ዝኸበርኩም ተኸታተልቲ መደብ ሃርሞኒ፣ እዚ ኩነተ ህላወ እዩ። ኣብዚ ናይ ኩነተ ህላወ ብዝተፈላለዩ ዛዕባታት ኣተኲርና ናብ ሕብረተሰብ እነቕርቦ ናይ ሓበሬታ መደብ፣ ኣብ ናይ ሎማዓንቲ መደብ ብመሰረት ብተደጋጋሚ ዝመጸና ናይ ተዓዘብትና ሕቶታት፣ ኣብ ሽወደን ክፍሊ ማሕበራዊ ጉዳያትን ወይ ከኣ እንዳ ሶሻል ተባሂሉ ዝጽዋዕ ወይ ከኣ ሶሻል ሸንስተን ብኸመይ ኣገባብ ገይሩ ከም ዝሰርሕን እንታይ እንታይ ሓገዛት ንሕብረተሰብ ከም ዘቕርብን ብዝምልከት፣ ቅድሚ ሕጂ መደብ ኣሰናዳእቲ ሃርሞኒ ኣብ ኣልኮምፒስ ኣብ ዝነበርናሉ እዋን ምስ ሓውና ናይ ሶሲዮኖም ወይ ከኣ ናይ ክፍሊ ማሕበራዊ ጉዳያት ሰራሕተኛ ዝገበርናዮ ቃለ መሕትት ከነቕርበልኩም ኢና። እዚ ቃለ መጠይቕ እዚ ሰፊሕ ዝኾነ ትሕዝቶ ዘለዎ ከም ምዃኑ መጠን ኣብ ክልተ ክፋላት ከነቕርበልኩም ምዃንና፣ ነቲ ቀዳማይ ክፋል ከኣ ሎማዓንቲ ክቐርብ እዩ። ንምክትታልኩም እንዳመስገና፣ ብዛዕባ ማሕበራዊ ጉዳያት፣ ጉዳይ ፋሚሊ ወይ ከኣ ቤተሰብ፣ ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ንመጀመርያ ግዜ ዝፍኖ ዘሎ ሓድሽ መደብ ናይ 50 ደቂቕ መደብና እዩ። ኣብዚ መደብ እዚ ኣብ ሽወደን ኣብ ዝተፈላለዩ ሞያታትን ከምኡ እውን ብትምህርትን ስራሕን ኣብ መንግስታውን ዘይመንግስታውያን ትካላትን እንዳገልገሉ ብሞይኦም ዝሰርሑ ብቐንዱ ትግርኛ ተዛረብቲ ኣሕዋትና ኣብዚ ብምዕዳም ብዛዕባ ናይ ሞይኦምን ስርሖምን ተመክሮኦም ናባኹም ዘካፍሉሉ ሓድሽ መድረኽ እዩ። ኣብዚ ንመጀመርያ ግዜ ዝፍኖ ዘሎ ናይ 50 ደቂቕ መደብና ናይ ሎማዓንቲ ብዛዕባ ቤት ጽሕፈት ኣገልግሎት ማሕበራዊ ጉዳያት ኣብ ሕብረተሰብ ዘለዎ ተራ እንታይ ከም ዝመስል፣ ኣብዚ ሞያ እዚ ንነዊሕ እዋን ክሰርሕ ዝጸንሐን በዚ ሞያ እዚ ትምህርቲ ዝተማህረን ሓደ ሓው ጋሻ ናይ መጀመርያና ኮይኑ ቀሪቡ ኣሎ። ሓውና ናስር ማሕሙድ ኣብ ኣገልግሎት ማሕበራዊ ጉዳያት ዝሰርሕ ዘሎ ኮይኑ፣ ብዛዕባ እዚ ጉዳይ እዚ ብዝሰፍሐ መልክዕ ንዘሎ ሕቶታትን ብወገንና ዝተቐረቡን ካባኹም ዝረኸብናዮም ዝተፈላለዩ ሕቶታትን ክምልሸልና ኣብዚ ኣብ ስቱድዮ ምሳይ ኣሎ። ሓውና ናስር፣ ዕድሜና ኣኽቢርካ ኣብ ስቱድዮና ብምምጻእ ነዚ ተዳልዩ ዘሎ ዘተ ክትካፈል ፈቓደኛ ብምዃንካ ብሽም ኩሎም መሳርሕተይን ብሽም ተኸታተልቲ መደብን ክብረት ሃበልና፣ እንቋዕ ደሓን መጻኻ። የቐንየለይ ሓው መሓሪ፣ ክብረት ይሃበለይ። ኣነ እውን፣ እወ፣ ከም ዝበልካዮ ሽመይ ናስር ማሕሙድ እበሃል። ኣብ ማሕበራዊ ኣገልግሎት ወይ ኣብ ሶስያል ሸንስት እየ ዝሰርሕ። ኣብዚ ጉዳይ እዚ ከዓ ዳርጋ 17 ዓመት ሰሪሐ ኣለኹ ሕጂ። ቅድሚ ብኡ ስራሕ ምጅማረይ፣ ከም ዝፍለጥ፣ መጀመርያ ግዜ ናይ ግድን ተማሂርካ ክትከውን ኣለካ ብዛዕባ እዚ ጉዳይ እዚ። ሶሲዮኖም ሊንየን ወይ ናይ ማሕበራዊ ኣገልግሎት ሊንየ ዝበሃል ኣብ ስቶክሆልምስ ዩኒቨርሲቲ ተማሂረ ብኡ ተመሪቐ ማለት እዩ። ድሕሪ ብኡ ምምሃረይ ስራሕ ጀሚረ። እነሀለ ሕጂ ዳርጋ 17 ዓመት ከይዱ ማለት እዩ ስራሕ ካብ ዝጅምር። ብጣዕሚ ጽቡቕ። ሓውና ናስር፣ መጀመርያ ብዛዕባ እቲ ርእስቲ ብማሕበራዊ ጉዳያት ክንዛረብ ወይ ሶሻል ሸንስተን ኣብዚ ከም ዝፍለጥ ኣብዚ ሃገር ብሕጊ ዝቖመ ዓቢ መንግስታዊ ትካል እዩ። ንሕብረተሰብ ከገልግል ኢሉ ዝቖመ ትካል ከም ምዃኑ መጠን ቤት ጽሕፈት ማሕበራዊ ጉዳያት ወይ ሶሻል ሸንስተን ተርኡ ኣብ ሕብረተሰብ ሓላፍነቱን ዝዓሞ ዕማማትን እንታይ እዩ? እወ፣ ከም ዝበልካዮ፣ ማሕበራዊ ኣገልግሎት ወይ ሶስያል ሸንስተን መንግስታዊ ትካል ኮይኑ ብኮምዩናት እዩ ትምራሕ። እዚ ኮምዩንስ እንፈልጦ ኣብ ስዊድን ምምሕዳራት፣ ዓቢ ተራ ኣለዎ ሶስያል ሸንስት ወይ ማሕበራዊ ኣገልግሎት ኣብ ሕብረተሰብ። ምኽንያቱ ንብዙሕ ናይ ሕብረተሰብ ክፋላት ሓገዝ የበርክት እዩ። እቲ ቀንዲ ተልእኾውን ስርሑን ከኣ ኣገልግሎት ወይ ሓገዝ ምሃብ እዩ። ካብቲ ሓገዛት እንታይ ኣሎ ሶስያል ሸንስተን ሓገዝ ዝህቦ እንድሓ ኢልና፣ ብዙሕ ሰብ ዝፈልጦ ከምዚ ናይ ማእቶት ሽግር ወይ ናይ ገንዘብ ሽግር ክህልወካ ከሎ ሶስያል ቢድራግ ዝበሃል ወይ ሓገዝ ናይ ገንዘብ ይወሃበካ። ካልኣይ ከኣ ብዙሕ ሕብረተሰብና ዝፈልጦ ወይ ከማን ኣነ እቲ ዝገረመኒ ጥራይ ወጻእተኛታት ዘይኮኑስ ወላ ሽዊደናውያን ብሓፈሽኡ እዚ ናይ ቆልዑን ናይ ስድራን ወይ ፋሚሊየንሄትን ዝበሃል ክፋል ናይ ሶሲያልሼንስተን፣ እሱ ኸኣ ኩሉ ግዜ ሰብ እንታይ ይመስሎ፣ እንተ ደኣ ኣብ ሶሲያልሼንስተን ተመልኪቱልካ ወይ ኣንሜላን መጺኡ ንሶሲያልሼንስተን፣ ቆልዑ ዳይሬክት ወይ ብቕጽበት ከም ዝውሰዱ እዩ ዝስማዕ። እዚ ኸኣ ብዙሕ ግዜ ናይ ሜድያ ጌጋ ክንብሎ ንኽእል ንሕና። ግን ሶሲያልሼንስተን ብዙሕ ዓይነት ስራሓት እዩ ዘለዎ። ዳሕራይ ኣስፊሕና ክንዛረበሉ ኢና፣ እዚ ናይ ቆልዑ ምውሳድን ዘይምውሳድን። እዚ ሓደ ኣካል እዩ። ካልኣይ ከኣ ኣብ ሶሲያልሼንስተን ነዞም ናይ ወልፊ ምዝውታር ከም በዓል መስተ ኢልካ ወይ ከም በዓል ድራግስ ኢልካ ዘዘውትሩ ንዖም ሓገዝ ይህብ። ንኤልድሬ ወይ ከኣ ንዓበይቲ ሓገዝ ከማን ይህብ። ድሕሪኡ ንስድርኦም ዝናብዩ ወይ ኣንሆሪግስቶድ ዝህቡ ንዖም ከማን ሓገዝ ይህብ። ወይ ከኣ ኣለዉ እዞም ኣከለ ስንኩላን ወይ ባዕሎም ክንቀሳቐሱ ዘይክእሉ ንዖም ከኣ ሓገዛት ይህብ። ሕጂ እንድሕር ርኢናዮ ሶሲያልሼንስት ወይ ማሕበራዊ ኣገልግሎት ብዙሕ ዓይነት ሓገዛት እዩ ንሕብረተሰብ ደካፍል ወይ ድህብ ማለት እዩ። እወ፣ እወ፣ ከምዚ ዝበልካዮ እዩ፣ እቲ ዘሎ ኣፍልጦ ብዛዕባ ዕማማትን ስራሓትን ማሕበራዊ ጉዳያት ኣዝዩ ድሩት ኣፍልጦ እዩ ዘሎ። ማሕበራዊ ጉዳያት ዝህቦ ኣገልግሎት ብኸመይ ኣገባባት እዩ ዝተኸፋፈለ እዩ? ንኣብነት ኣሎ፣ ከምዚ ንፈልጦ፣ ኤልድረ ኤንሄት ዝበሃል ኣሎ፣ ፋሚሊ ኤንሄት ዝበሃል ኣሎ፣ ኦምሶሪ ወይ ከኣ ክንክን፣ ብዛዕባ ኣብ ስድራ ቤታት ዘሎ እቲ ኣቃውማ ኣበየ ኮሚናቱ እዚኦም ኩሎም ዓይነት ክፍልታት ኣብ ማሕበራዊ ጉዳያት ኣለዉ ድዮም? እወ፣ ጽቡቕ ሕቶ። ከምቲ ሕጊ ዝብሎ ናይ ሽዊድን ናይ ግድን ኣብ ዝኾነ ኮምዩን እዞም ዝበልናዮም ክፋላት ናይ ማሕበራዊ ኣገልግሎት ወይ ናይ ሶሲያልሼንስት ክህልዎም ይግባእ። ግን ኣሰራርሕኦም ዝተፈላለየ ክኸውን ይኽእል እዩ። ምኽንያቱ ኣብ ዓቢ ከተማ ከም ስቶክሆልም ክንወስዶ ከለና ወይ ኣብ ንእሽተይ ገጠር ወይ ቁሸት ወይ ኮሚን ክንወስዶ ከለና፣ እቲ ኣገባብ ኣሰራርሓን እቲ ብዝሒ ናይ ሰራሕተኛታትን ኣብኡ ክፈላለ ይኽእል እዩ። ግን ናይ ግድን እዚ ዝበልናዮ ሓገዛት ዝወሃበሉ ኣገባብ ኣብ ኩሉ ኮሚናት ክርከብ ኣለዎ። ዳሕራይ በየናይ ኣገባብ እቲ ሓገዝ ዝወሃብ፣ ከመይ ክገብር ኣለዎ ሓደ ሰብ እዚ ሓገዛት እዚ ንክረክብ? እቲ መጀመርያ ሓገዝ ምጥላብ ወይ ኣንሶካን ኦም ቢስቶንድ ሓገዝ ናይ ምሕታት ጉዳይ እዩ። ሕጂ እንተ ደኣ ፎር ኤግዛምፕል ኣብዚ ናይ ሶሲያል ቢድራግ ወይ ናይ ገንዘብ ሓገዝ ተመጺና፣ ሶሲያልሼንስተን ኣብ ገዛኻ ከይዱ ኣይኩርኩሓካን እዩ። እስኻ እንተ ደኣ ናይ ሓገዝ ጠለብ ኣለካ ወይ ኣድላይነት ኣሎ፣ ባዕልኻ ኢኻ ሓገዝ ትሓትት ማለት እዩ። ሕጂ ሓገዝ ምስ ሓተትካ፣ ብዙሓት መይቢ ክርድእዎ ኣይክእሉን፣ ናይ ግድን ኡትሬድኒን ወይ ምርመራ ክግበር ኣለዎ። ሓገዝ ጠሊብካ ማለት ኣውቶማቲስካ ሓገዝ ትረክብ ማለት ኣይኮነን። ስለዚ ሓገዝ ምስ ጠለብካ፣ ከም ሕጂ እዚ ናይ ኢኮኖሚስክ ቢስቶንድ ወይ ናይ ገንዘብ ሓገዝ ምሃብ ከም ምሳሌ እንድሕር ወሲድናዮ፣ ኣብቶም ካልኦት እውን ክንመጽእ ኢና። ሓገዝ ኣብ ትጠልበሉ ግዜ፣ እስኻ ወይ ደዊልካ ወይ ብወረቐት ደብዳቤ ጽሒፍካ ተመልክት ማለት እዩ። ንሕናስ ከምዚ ስድራ ኣለና ወይ ኣነ ከምዚ ሓደ ሰብ ኣለኹ፣ ኣብዚ ኮሚን ናትኩም እየ ዝቕመጥ፣ ሓገዝ ከኣ የብለይን፣ ማእቶት የብለይን። ብምንታይ ክትሕግዙኒ ትኽእሉ? ሕጂ እታ መጀመርያ ሕቶ እሶም ወይ ጠለብ እሶም ዝብሉኻ፣ ኦኬ፣ እንተ ደኣ ከምኡ ኮይኑ እስኻ ክንራኸበካ ኢና። ቀዳማይ ነገር ተራኺብናካ መርመራ ክንገብር ኢና። ናይ መጀመርያ ፎርሃንድስቢዶምኒንግ ዝበሃል ኣሎ፣ ቅድመ መርመራ ማለት እዩ። ቅድሚ ምምማይ ነቲ ጉዳይ ምስ ተራኸብናካ እዝን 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 ኣማሊእካ ክትመጽእ ኣለካ። እሱ ኸኣ ሓንቲ ከም ዘይብልካ ኣብ ኮንቶ ናትካ፣ ኣብቲ ናይ ባንክ ኮንቶ ናትካ፣ ካብኡ ስሒብካ ኮፒ ኣምጽእ የብሉኻ ማለት እዩ። ሕጂ ርእዩ ኣብቲ ኮንቶ ናትካ በፍጹም ገንዘብ የለን፣ ዜሮ እንድሕር ኣሎ፣ ኣይትሰርሕን እንድሕር ኮይንካ ከማን ናይ ግድን ገለስ ከም ዘይትሰርሕ እስኻ ዘመልክት ጉዳይ ክህሉ ኣለዎ። እሱታት ምስ ኣቕረብካ ዳሕራይ መርሚሮም እቶም ኣካላት ኣብኡ ዝሰርሑ መርሚሮም እዚ ሰብ እዚ ይግብኦ ድዩ፣ እዛ ስድራ እዚኣ ሓገዝ ይግብኣ ድዩ? ኦኬ፣ ንህባ። ወይ ኩሉ ሓገዝ ወይ ከማን የምልኡልካ ማለት እዩ። ገሊኡ ገሊኡ ሰባት ምኽንያቱ ካብ ፎርሸክሪንካሳን ይህልዎ፣ ካብ ካልእ ቁሩብ ማእታት ክህልዎ ክእል እዩ። ገለ እቶት ካብ ንኘ ካብ፣ እወ፣ ፎር ኤግዛምፕል ካብ ናይ ኣርቤትስሎሴትካሳ እንተ ደኣ ስራሕ ኣልቦ ኮይንካ፣ ስለዚ እቲ ሶስያል እንታይ ትገብር? እቲ ይርኤ ምስቲ ኣገባብ ኣነባብራ ወይ ኩነታት ኣነባብራ ኣብ ስቶክሆልም ድሕሪ ወሲድና፣ ሓደ ሰብ፣ ሓደ ስድራስ ጽቡቕ ንኽነብር፣ ክህብትም ደይኮነ ጽቡቕ ንኽነብር ክንደይ የድልዮ? ክንደይ ሰባት ኣለዉ ኣብዚ ስድራ? ስለዚ እንታይ ዓይነት ሓገዝ እዚ ሶስያል ሸንስት ክገብረሎም ይኽእል? ከም ዝበልና ወይ ምሉእ ሓገዝ ወይ ክፋል ናይቲ ሓገዝ መመላእታ ይህቡኻ ማለት። ስለዚ ንስኻ ሓገዝ ስለ ዝጠለብካ ወይ ኣንሶካ ስለ ዝገበርካ እዩ። ኣብቶም ካልኦት ተኸይድና፣ ከም ምሳሌ እዚኦም ናይ ሚስብሩክስፕሮብሌም ዘለዎም፣ ወልፍታት ዘለዎም፣ እሱ ከማን ወይ ሓገዝ እስኻ ትጠልብ። ምኽንያቱ ኣነ ከምዚ ናይ ወልፍታት ሽግር ኣለኒ፣ ከም ዝበልና ወይ ናይ መስተ ሽግር ክኸውን ይኽእል፣ ወይ ናይ ድራግስ ምዝውታር ሽግር ክኸውን ይኽእል፣ ወይ ከማን ናይ ቁማር ምጽዋት ሽግራት ክኸውን ይኽእል። ስለዚ ንሱ ወይ ንስኻ ትሓትት ሓገዝ ማለት እዩ፣ ወይ ኣንሜላ ወይ የመልክቱልካ ካልኦት። ሕጂ ፎር ኤግዛምፕል ኡሩስ ኣንሜላን ይኸውን። ሕጂ ሓደ ሰብ እንተ ደኣ ቆልዑ ኣለዎ፣ ክንመጾ ኢና ዳሕራይ ኣብ ናይ ስድራን ናይ ቆልዑን ኦፍዴልኒን ወይ ቤት ጽሕፈት ይመጽእ ማለት እዩ። እንተ ደይኮነ ንስኻ ከም ቩክሰን ወይ ከም ዓቢ ንበይንኻ እንድሕር ኮይንካ ኣብዚ ቩክሰንኤንሄተን ዝበሃል ኣሎ። ኣብዚ ናይ ወልፍታት ሽግራት ሓገዝ ዝህብ። ስለዚ ከም ዝበልና እቲ ኣገባብ ብክልተ ዓይነት እዩ ዝመጽእ። ወይ ኣንሶካን ባዕልኻ ሓገዝ ትጠልብ፣ ወይ ከማን ካልኦት ዝተሻቀሉ ብኣኻ ሻቅሎቶም የመልክቱ ማለት እዩ ነዚ ቤት ጽሕፈት እዚ። ከምዚ ናይ ኤልድረ ኦምሶሪ ዝበልካ፣ ንምሳሌ እንተ ደኣ ኣረግቶት ኣለዉ፣ እሱ ከማን ቀዳማይ ነገር ከም ኣንሶካን ይመጽእ ወይ ከማን ከም ኣንሜላን። ሓደ ስድራ ክልተ ነገር እዩ ኩሉ ግዜ ኣብ ሶስያል ሸንስተን ክመጽእ ከሎ፣ ወይ ሓገዝ ትጠልብ ወይ ከኣ ካልኦት ሻቅሎት የመልክቱ ማለት እዩ። ኩሉ ግዜ ግን ክንርድኦ ዘለና፣ ቅድሚ እቲ ሓገዝ ኦኬ ምባሉ እቲ ማሕበራዊ ኣገልግሎት ናይ ግድን መርመራ ክግበር ኣለዎ። ብዙሓት ሰባት ቁሩብ ደንጉይና ይብሉ፣ ገለመለ ይብሉ። ምኽንያቱ እቲ ኣገባብ ኣሰራርሓ ናይ ማሕበራዊ ኣገልግሎት ስለ ዘይፈልጥዎ፣ ስለ ዘይርድኦም። ስለዚ እቲ ኣነ ክገልጾ ዝደሊ እንታይ እዩ፣ ኩሉ ግዜስ መርመራ ወይ ኡትሬድኒንግ ክካየድ ኣለዎ። ሱቕ ኢልካ ምጽራይ እንተ ዘይተኻየደ፣ ሱቕ ኢልካ ዝወሃብ ሓገዝ ከም ዘየሎ እሱ ንክገልጽ ደልየ። ሕጂ ዳሕራይ ኣብዚ ናይ ቆልዑን ናይ ስድራን እቲ ዓቢ ኣርእስቲ ንሱ እዩ፣ ኣብኡ ኸዓ ክንመጽእ ኢና። እወ። ማሕበራዊ ቤት ጽሕፈት ማሕበራዊ ጉዳያት ከምዚ ዝበልካዮ፣ ወይ ባዕልኻ ሓገዝ ዝደሊ ኣለኹ ኢልካ ተመልክት፣ ወይ ከኣ ዝተፈላለዩ ኣካላት፣ ውልቀ ሰባት ክኾኑ ይኽእሉ፣ ትካላት ይኾኑ፣ ብኣኻ ዝተሻቐሉ ንማሕበራዊ ጉዳያት የመልክቱ። እዚ ክልተ ኣገባባት እዚ ማሕበራዊ ኣገልግሎት ብዛዕባ ዝተጸገመ ሰብ ብክልተ መንገዲ ሓበሬታ ይቕበል ማለት እዩ። ስለዚ ምጽራይ ድሕሪ ምግባሩ ከኣ ውሳነ ይህብ። ሓውና ናስር፣ ማሕበራዊ ጉዳያት ምስ ኣየኖት ትካላት እዩ ቀንዲ ርክባቱ? ኣበይ ኣተኲሩ እዩ? ንኣብነት ኣብያተ ትምህርቲ ብዛዕባ ቆልዑ፣ ዝተፈላለዩ ናይ ምምሕዳር ኣካላት፣ ፖሊስ፣ እዞም ኩሎም ትካላት ከም ዘለዉ፣ ኣበየናይ ትካላት መንግስቲ ይኹን መንግስታዊ ኣካላት ዘይኮኑ ኣተኲሩ ምትሕብባሩ ይሰርሕ? መን እዮም እቶም ኣካላት ዘመልክቱ? ንኣብነት ናይ ሻቕሎት። እወ፣ ቀዳማይ ነገር ክገልጾ ዝደሊ፣ ኣብ ማሕበራዊ ኣገልግሎት ዝሰርሕ ሰብ ዝኾነ ናይ ምስጢር ምሓዝ ግዴታ ኣለዎ። እዚ ሴክሬቴስላገን ዝበሃል። ስለዚስ ይፈላለ ሕጂ ካብ ቤት ጽሕፈት ንቤት ጽሕፈት። ግን ኣብቲ ኣነ ዝሰርሖ ዝያዳ ዳሕራይ እውን ክዛረበሉ እየ። ከምዚ ኣንሜላን ምምልካት ሻቕሎት ካብ ካልኦት ክመጽእ ከሎ ወይ ከማን ኣንሶካ ሓደ ስድራ እንተ ደኣ ሓገዝ ጠሊቡ፣ ኩሉ ነገር ኣብ ሶስያል ሸንስት ዝመጽእ ብጥብቂ ምስጢር እዩ ዝተሓዝ። ኣብ ካልእ ሰብ ክወጽእ የብሉን። ግን እዚ ማለት እዚ ምስ ካልኦት ርክባት የብሉን ሶስያል ሸንስት ማለት ኣይኮነን። እቶም ኣድለይቲ ዝበሃሉ ትካላት፣ ስፔሻሊ ኣብ ናይ ቆልዑን ናይ ስድራን ክንዛረብ እንድሕር ኮይንና፣ ምስ ቤት ትምህርቲ ወይ መዋለ ቆልዑ ዶጊስ ዘሎ ወይ ፍሪቲድስ ዘሎ፣ ከማን ኣብዚ ናይ ሆስፒታላት ቮርድሴንትራለን ወይ እዞም ናይ ቆልዑ ናይ ስነ ኣእምራዊ ሽግር እንድሕር ኣሎ ባርን ኦክ ኡንግዶምስፕሲኪያትሪን ዘሎ ምስ ኩሎም ሶሲያልሸንስት ርክብ ክገብር ይኽእል እዩ። ፖሊስ ብዓቢኡ ክመፅኦ ዳሕራይ ከማን። ግን እዚ ክብል ከለኹ ክርዳእኒ ሰብ ዘለዎ ናይ ምስጢር ምሓዝ ግዴታ ስለ ዘሎ ንሕና ወላ ምስ ቤት ትምህርቲ ይኹን ወይ ምስ ዳጊስ ይኹን ወይ ምስ ፖሊስ ይኹን ክንዛረብ ከለና ምስጢር ናይቲ ስድራ ኣይነውፅእን ኢና። እንታይ ደኣ እንተ ደኣ ኣብቲ ጉዳይ ትዛረቡ። ኣብ ኢንፎርሜሽን እንደልዮ እንጠልቦ ካብ ሶሲያል ካብዞም ትካላት እዚ እንድሕር ኣሎ ነምፅእ ማለት እዩ። ዳሕራይ ዝያዳ ክዛረበሉ ኣብቲ ናይ ቆልዑን ናይ ስድራን ክንመፅእ ከለና። ጽቡቕ። ግን እቶም ካልኦት ከምዚ ሕጂ ናይ ሶሲያል ቢድራግ ኤንሄትን እዚ ናይ ገንዘብ ሓገዝ ገለመለ ዝህቡ መብዛሕትኡ ግዜ ምስ በዓል ፎርሸክሪንካሳን ወይ ምስ ኣርቤትስጊቫረ ወይ ምስ ካልኦት ትካላት እዚ ስድራ እዚ ወይ እዚ ሰብ እዚ ሓገዝ ዝጠልብ ዘሎስ እንተ ደኣ ካብ ፎርሸክሪንካሳን እቶት ቁሩብ ሓገዝ ዝወሃቦ ኮይኑ ወይ ካብ ካልኦት ሓገዝ ዝረክብ እንድሕር ኮይኑ ምስኦም ከማን ርክብ ንኽገብሩ ይኽእሉ እዮም ማለት እዩ። ግን ኩሉ ግዜ ደጋግማ ዝደሊ ዘለኹ ናይ ምስጢር ምሓዝ ጥብቂ ግዴታ ኣሎ ብሶሲያልሸንስት። እወ፣ ብሕጊ ዝተደንገገ። ብሕጊ ብዘብጥ። እወ። እወ። ክቡራት ተኸታተልቲ መደብና፣ ምስ ሓውና ናስር ንገብሮ ዘለና ቃለ መጠይቕ ኣብ ጉዳይ ማሕበራዊ ህይወት ብዝምልከት ኢና ንዛረብ ዘለና። ማሕበራዊ ቤት ጽሕፈት ማሕበራዊ ጉዳያት ወይ ከዓ ሶሻልሸንስተን ዕማማቱ ኣብ ሕብረተሰብ እንታይ ከም ዝመስል እዩ ዝገልጸልና ዘሎ። ኣብዚ ክገልጾ ዝጸንሐ ኣገዳሲ ጉዳይ ዝኾነ ይኹን ብዛዕባ ኣብ ሶሻልሸንስተን ዝኣተወ ጉዳይ ስድራ ቤት ይኹን ውልቀ ሰባት ይኹን ብሕጊ ሽወደን ዝተደንገገ ብዛዕባ ሰክረተስ ወይ ከዓ ብዛዕባ እቲ ሰብ ንጉዳዩ ብዝምልከት ናይ ውሕስነት ናይ ሓበሬታ ሚስጥር ናይቲ ሰብን ንሶሻልሸንስተን እቲ ሰብ ዘመልከቶ ዝኾነ ይኹን ንግዳም ከይወፅእ ብጥብቂ ከም ዝሕሎ እዩ ጸቒጡ ክዛረበሉ ጸኒሑ። ሓውና ናስር፣ ኣብ ቤት ጽሕፈት ማሕበራዊ ጉዳያት ክትሰርሕ እንከለኻ ንኣብነት እስኻ ከም ሓውና ናስር ሶሲዮኖም ወይ ከዓ ኣብ ማሕበራዊ ጉዳያት ዓውዲ ተማሂርካ፣ ዝተፈላለዩ ዓውድታት ኣሎ ብቆልዑ መንእሰያት ኣብ ማሕበራዊ ጉዳያት ዝሕገዙ። ኣብዚ ቤት ጽሕፈት እዚ ክትሰርሕ እንታይ ዓይነት ትምህርቲ የድልየካ? እወ፣ ከምቲ ቅድም ኣብቲ መእተዊ ዝገለጽክዎ እንተ ደኣ ኣብ ናይ ማሕበራዊ ኣገልግሎት ወይ ከም ሶሲያል ሴክሬቴራር ኣብ ሶሲያልሸንስተን ክትሰርሕ እንድር ኮይንካ ኣብ ሽዊድን ኣብ ብዙሓት ዓድታት እውን ናይ ሶሲዮኖም ኡትቢልኒን ወይ ናይ ሶሲዮኖም ትምህርቲ ብደረጃ ዩኒቨርሲቲ ክህልወካ ኣለዎ። ኣድላይ ምኽንያቱ ግድነት። ግድነት፣ ግድነት። ስፔሻሊ እንተ ደኣ ኣብዚ ዝገለጽናዮም ናይ ቆልዑን ስድራን ሽግራት ኣብዚ ናይ ሶሲያል ቢድራግስ ኤንሄትን ምስራሕ ወይ ኣብዚ ናይ ወልፍታት ናይ ሚስብሩክስፕሮብሌማቲክ ምስራሕ ገለ መለ እቲ መብዛሕቱ ናይ ግድን ናይ ሶሲያልሸንስት ኣብ ሶሲዮኖም ሊንየን ተማሂርካ ክትከውን ኣለካ ወይ ንዕኡ ዝመስል። ግን እቲ ቀንዲ ከም ዝበልናዮ ሶሲዮኖም ሊንየን ተማሂርካ ክትከውን ኣለካ። ስለዚ እቶም ኣብኡ ዝሰርሑ ብትምህርቲ ብቕዓት ዘጥረዩ እዮም። ናይ ብሓቂ፣ ናይ ኦኬ። ብሓቂ። ኣብ ቤት ጽሕፈት ማሕበራዊ ጉዳያት ሓደ ካብቲ ቀንዲ ዛራቢ ዋላ ንተዓዘብትና ዝኾነ ጉዳይ ናይ ቆልዑ ክንኣቱ፣ ቆልዑን ማሕበራዊ ጉዳያትን ከመይ ትገልጾ? እወ፣ ቆልዑን ማሕበራዊ ጉዳያትን እቲ ዝዓበየ ክፋል ወይ እቲ ሕብረተሰብ ዝያዳ ዝዛረበሉ ክፋል ቤት ጽሕፈት ናይ ማሕበራዊ ኣገልግሎት እዩ። ከም ሕጊ እቲ ሕጊ ዝብሎ ኣብ ሽዊድን ወይ ሶሲያልሸንስተላገን ዝብሎ እንታይ እዩ ዝብል? ቆልዑን ስድራ ቤታትን ወይ ናይ ቆልዑን ናይ መንእሰያትን ሓላፍነት ዘለዎም ቀዳሞት ኣቦን ኣደን እዮም። ወለዲ። ወይ ስድራ ወለዲ እዮም። እሱ ኸዓ ክልቲኦም ወይ ክልቲኦም ቮርድናድስሃቨረ ናይ ክልቲኦም ሓላፍነት ዘለዎም ይኽእል ወይ ከማን ሓደ ካብኦም ሓላፍነት ናይ ቆልዑ ዘለዎ ሞግዚትነት፣ እዎ። ሞግዚትነት ይኽእል። ስለዚስ እቲ መጀመርያን እቲ ኣገዳስን እቲ ሓላፍነት ቀዳማይ ነገር ናይ ወለዲ ሓላፍነት እዩ። መዓስ እዩ ሶሲያልሸንስትን ዝተኣታቶ? እንድሕር ካብ መጀመርያ ክንመጾ ኮይንና ጉድለታት እንድሕር ኣሎ፣ እቲ ጉድለታት ከዓ እንታይ እዩ? ኣነ ሕጂ ብዙሕ ምኽንያታት ኣሎ ክገልጾ ዝደሊ። ኣብ ሶስያል ሸንስተን ከም ምሳሌ ካብ ዶጊስ፣ ካብ መዋእሎ ቆልዑ ወይ ካብ ቤት ትምህርቲ ወይ ካብ ካልእ ሰብ ሻቕሎት መመልከቻ ይመጽእ ማለት እዩ ንሶስያል ሸንስተን። እሱ ከዓ እንታይ እዩ? እዛ ስድራ እዚኣስ ሽግር ኣለዋ፣ እዞም ቆልዑ እዚኦም ናይ ናብዮት ሽግር የጋጥሞም ኣሎ። ሽግራት ከዓ እንታይ ክኸውን ይኽእል? ከም ምሳሌ እንድሕር ወሲድና ኣብ ዶጊስ ንውሰድ። ሕጂ እቲ ዶጊስ ክተመልክት ከላ ቆልዓ ቀዳማይ ነገር ወይ ነብሱ ከይጸረየ ስኑ ከይጽቡቕ ዝተበላሸወ ስኒ፣ ናይ ክዳውንቲ እንድሕር ወሲድና ኣብ ግዜ ቁሪ ናይ ሓጋይ ተኸዲኑ መጸካ፣ ጽቡቕ ሳእኒ የብሉን፣ ክዳውንቱ ሜይቢ ዳርጋ ክልተ ሰሙን ተኸዲንዎ ይኸይድ። ሓደ ሓደ ግዜ ወላ እቲ ብሎያ ተቐይሩ ኣይመጽእን። ቆልዓ ኣብ ዶጊስ ምስ መጸ ይበኪ፣ ኣነ ጠምየ ይብል። ሓደ ካብቲ ምሳሌታት እያ ነዝገልጾ ዘሎ። ካብቶም ብዙሑ ካብ ዝመጽዎ። ብዙሕ ዝመጹ። ወይ ቆልዓ ይብል፣ ኣነስ ኣቦይ ወይ ኣደይ ገሪፎምኒ ወይ ወቂዖምኒ ይብል። እዚ ከምዚ ዓይነት ክሰምዕ ከሎ እቲ ዶጊስ ወይ እቲ ቤት ትምህርቲ ብሕጊ ኣብ ሶስያል ሸንስትን ከመልክት ኣለዎ። ግዱድ እዩ እቲ። ግዱድ እዩ። ግድነት እዩ። ኣብ ዝኾነ ሰብ ኣብ ዶጊስ ወይ ኣብ ቤት ትምህርቲ ዝሰርሕ ናይ ግድን ኣብ ሶስያል ሸንስት ከመልክት ኣለዎ ከምዚ ዓይነት ሻቕሎት እንተ ደኣ መጺኡ። ሕጂ ዘን ከም ምሳሌ እየ ዝወስደ ዘለኹ። ወይ ከማን እንታይ ይኸውን፣ ኣብ ሓደ ስድራ ሓደ ካብቶም ወለዲ ናይ ወልፊ ሽግር ክህልዎ ክእል፣ ናይ ኣልኮሆል መስተ ወይ ከማን ናይ ካልእ፣ እዋ። ካልእ ዝተፈላለየ ከምኡ ዓይነት ሽግራት እንድሕር ኣሎ፣ እዚ ኣብቲ ቆልዑ የንጸባርቕ ማለት እዩ እዚ ሽግር እዚ። ስለዚ ኣብ ቤት ትምህርቲ ወይ ኣብ ዶጊስ ክመጹ ከለዉ እቲ ኣገባቦም ወይ ኩነታቶም ናይ ብሓቂ ከምቶም ኖርማል ቆልዑ ኣይከውንን፣ የርእዩ ማለት እዩ። ይዛረቡ ኸዓ ከምዚ ከምዚ ዓይነት ሽግር ኣሎ። ወይ ናይ ኣእምሮ ሽግር ዘለዎ ስድራ ቤት፣ ፕሲኪስክ ፕሮብሌማቲክ፣ ክልቲኦም ወይ ሓደ ካብቶም ወለዲ። ወለዲ እንድሕር ኣሎ፣ እዚ ኸማን ምኽንያት ክኸውን ይኽእል እዩ። ኢን ኣዲሽን እዚ ናይ ሃንዲካፕ ወይ ናይ ኣካለ ስንኩልነት ዘለዎ ስድራ ቤት እሞ ንቆልዑ ከናቢ ደይክእል እንድሕር ኮይኑ፣ እዚ እውን ሓደ ካብቲ ሽግራት እዩ ንሶስያል ሸንስ ዝምልከተሉ ማለት እዩ። እዚ ሕጂ ብዛዕባ ስድራ እዩ ዝገለጽክዎ። ክደግሞ እንደገና፣ እንተ ደኣ ሻቕሎት ኣሎ ብዛዕባ ሓደ ቆልዓ ወይ መንእሰይ ካብ ስድርኡ ማለት እዩ፣ ካብቲ ናይ ስድራ ሚልዮ ወይ ናይ ገዛ ሃዋሁ ዝነቐለ ሽግራት፣ ወይ ከም ዝበልናዮ ሓደ ኣቦ ወይ ኣደ ናይ ወልፍታት ሽግር እንድሕር ኣሎ፣ ናይ መስተ ወይ ዝተፈላለየ ዓይነት ወልፍታት፣ ወይ ናይ ኣእምሮ ሽግር እንድሕር ኣሎ፣ ወይ ከምዚ ሃንዲካፕ ኣካለ ስንኩል እንድሕር ኮይኑ፣ ሓደ ካብቲ ምኽንያታት ነቶም ዓበይቲ ወይ ነቶም ቡክስና፣ ነቶም ስድራ ዝርኢ ማለት እዩ። ግን ኣብ ናይ መንእሰይ እንድሕር ከድና፣ ከም ምሳሌ እንታይ ሽግራት እዩ ናብ ሶስያል ሸንስተን ዘብጽሕ ኣብ ምምልካት፣ እንታይ ዓይነት ሻቕሎታት እዩ? ሓደ መንእሰይ ከም ዝበልናዮ፣ ልክዕ ከምቲ ናይ ስድራ ዝበልናዮ፣ ናይ ወልፊ ምዝውታር፣ ናይ ወልፍታት፣ ናይ ድሮግ ይኹን ናይ መስተ ይኹን ሽግራት ክህልዎ ክእል፣ ወይ ናይ ክሪሚናሊቴት፣ ክሪሚናሊቴት ብዙሕ ናይ ስርቂ ጉዳይ፣ ናይ ሓሶት ጉዳይ፣ ኮታስ ሕማቕ መንገዲ ዝኽተል ዘሎ መንእሰይ ወይ ካብ ነብሱ ክኸውን ይኽእል ወይ ምስ ካልኦት ኮይኑ ኸማን። እዚ ኸዓ ሓደ ካብቲ ዓቢ ሽግራት እዩ። ምልክታት ናይ ገበን። ምልክታት ናይ ገበን እንድሕር ኣሎ፣ እዚ እውን ሓደ ካብቲ ዓቢ ሽግራት እዩ። ኣብ ቤት ትምህርቲ ሽግር እንድሕር ኣሎ፣ ካብቲ ቆልዓ ዝመንጨወ ማለት እዩ። ኣለካ ከምዚ ዲያግኖሰር፣ ከምዚ ኣዲሆደ ገለመለ ንብሎ ናይ ዝተፈላለየ ምርባስ፣ ምልክት ዝተፈላለየ ሕማም፣ ምልክታት እንድሕር ኣሎ። ወይ ከማን ካብቲ ሳምሄለት ወይ ሕብረተሰብ ዝጠልቦ ኣገባብ ኣካይዳ እንተ ደኣ ወጻኢ ኮይኑ፣ እዚ እውን ሓደ ካብቲ ሽግራት እዩ። ስለዚስ ዶጊስ ወይ ቤት ትምህርቲ ወይ ዝኾነ ሰብ ከመልክት ይኽእል እዩ። ሕጂ መብዛሕትኡ ግዜ ካበይ ዝመጸና እዚ ምምልካት ወይ ኣንሜድላን ጥርዓን እዋ። ጥርዓናት ካብ ቤት ትምህርቲ ወይ ካብ ዶጊስ፣ ካብ ፖሊስ ብዙሕ ግዜ እንተ ደኣ ናይ ገበን ሽግራት ኣሎ ወይ ዝኾነ ሰብ፣ ጎረቤት ክኸውን ይኽእል ወይ ሓላፍ መንገዲ ሱቕ ኢሉ ከማን እንዳኸደ እንተ ደኣ ሕማቕ ርእዩ፣ እዚ ኩሉ ኣብ ሶስያል ሸንስተን ከም መመልከቻ መጽእ ማለት እዩ። ሕጂ እንተ ደኣ እቲ ምምልካት ምስ መጸ ኸ እንታይ እዩ ዝግበር? በየናይ ኣገባብ ኢኻ ከም ሶስያል ሸንስት ወይ ከም ማሕበራዊ ኣገልግሎት ነዚ ጉዳይ ዝተጻርዮ? መጀመርያ ግዜ ፎርሃንስ ቢዶምኒን ወይ ቅድመ ምጽራይ ዝበሃል፣ ቅድመ ምምማይ ዝበሃል ኣሎ፣ ገምጋም ይውሰድ። ሕጅስ ነቶም ዝግብኦም ስድራን ነቶም ቆልዑትን ትራኸቦም ማለት እዩ። ኣብ ቤት ጽሕፈት ናይ ሶሻል ሸንስት ወይ ከማን እንድሕር ኣድልዩ ኣብ ቤት ትምህርቲ ኬድካ ትራኸቦም ማለት እዩ። ተራኺብካስ እቲ ጉዳይ፣ እንተ ደኣ ቤት ትምህርቲ ወይ ዳጊስ ኮይኑ፣ እሶም ናይ ግድን ኣብቲ ኣኼባ ክህልዉ ኣለዎም። ምኽንያቱ እሶም ስለ ዝኾኑ እቶም ዘመልከቱ፣ ብዝያዳ ከማን ኣስፊሖም እቲ ጉዳይ ንኽገልጽዎ። ሕጂ ምስቲ ስድራን ምስቲ ቤት ትምህርትን ወይ ዳጊስን ምስቲ ቆልዓን ትራኸብ ማለት እዩ። ሕጂ ተዘራሪብካ እቲ ጉዳይ እንተ ደኣ ካብ ሶሻል ሸንስትን ሓገዝ ዘድልዮ ኮይኑ እዚ ስድራ እዚ፣ መርመራ ትኸፍል ወይ ኡትሬድንን ተሕልፎ ማለት እዩ። ኡትሬድንን ወይ መርመራ ምስ ከፈትካ፣ እቲ ኩሉ ነገራት ኣጻሪኻ መሚኻ ኣብ መጨረሻ ኣብ ሓደ ገምጋም ትበጽሕ። እንታይ ዓይነት ሓገዝ እዩ ክወሃብ ዘለዎ ነዚ ስድራ እዚ? ይግብኦ ድዩ ሓገዝ? ኣይግብኦን። እንተ ደኣ ካብ መጀመርያ እስኻ ኣብቲ ናይ ፎርሃንስቢዶምኒን ዝበልና ወይ ኣብ ምምያይ ኣብ ቅድመ መርመራ ኣብኡ እንተ ደኣ ኣብ ገምጋም በጺሕካ፣ እዚ ስድራ እዚስ፣ እዚ ዝመጸ መመልከቻ ወይ ኣንሜላን፣ ብዙሕ ኣሸጋሪ ኣይነበረን። ንሕና ተዘራሪብና ኩልና ክንፈትሖ ንኽእል ጉዳይ ተባሂሉ ኣብኡ ይዕጾ ማለት እዩ። ስለዚ ክልተ ኣገባብ እዩ ዘሎ። ወይ ቀልጢፍካ ትዓጽዎ ወይ ከማን መርመራ ኡትሬድን ትኸፍት ማለት እዩ። እዚ ብሓፈሽኡ። ኦኬ። ጽቡቕ እዩ። ኣዝዩ ዝርዝራት ዘለዎ፣ ንኣፍልጦ ኣዝዩ ሓጋዚ ስለ ዝኾነ፣ ንኣብነት ጥርዓን ዘቕርቡ ክንወስድ፣ ከምዚ ዝበልካዮ ዝተፈላለዩ ኣካላት መንግስቲ ይኹኑ፣ ውልቀ ሰብ ዝተሻቐለ ብኹነታት ናይ ስድራን ናይ ቆልዑን ናይ መንእሰያትን፣ ወይ እውን ኣብያተ ትምህርቲ ክኾኑ ይኽእሉ። ኣብታ ናይ ውልቀ ሰብ ክመጽእ፣ ንኣብነት ኣነ፣ ኣብ ሓደ ስድራ እዚ ዝዓይነቱ ዘይንቡር ኩነታት ኣሎ ኢለ ጥርዓን እንተቕሪበ እሞ፣ ኣብቲ ገምጋም ከተካይዱ ከለኹም ጥርዓን ምስ መጻኩም፣ ምናልባት ኣነ፣ ሽመይ ይተዓቀበለይ ሓበሬታ ክህብ፣ ክራኸብ እውን ምስ ስድራ ይደልን እየ፣ ንዓኻትኩም ግን ጥርዓን ኣቕሪበ ኣለኹ ናይ ምባል መሰል ኣለኒ ዶ ከም ጥርዓን ኣቕራቢ? እወ፣ ናይ ብሓቂ ጽብቕቲ ሕቶ። ኣብ መጀመርያ ዝረሳዕኩዋ ማለት እያ። ከም ዝበልናዮ ውልቀ ሰብ ወይ ትካላት ከመልክቱ ይኽእሉ እዮም። ውልቀ ሰብ ከመልክት ከሎ ብዝተፈላለየ ኣገባባት ከመልክት ይኽእል እዩ። ወይ ከምቲ ዝበልካዮ ኣነ ሽመይ ይተዓቀበለይ ክፍለጥ ኣይደልን እየ ዝብል፣ እወ፣ ኣኖኒም ዝብል ሰብ ካብ መጀመርያ ሽሙ ክብል የብሉን፣ ሽሙ ክነግር የብሉን፣ መን ከም ዝኾነ ክነግር የብሉን። ሶሻል ሸንስት ክድውል ከሎ ናይ ብሓቂ ብሕጊ ከኣ ይኽበር እዩ እዚ ጉዳይ እዚ። ቅቡል እዩ። እስኻ ሽምካ ብምስጢር እዩ። ናይ ሽምካ ኣይንፈልጥን ኢና። ሓታ ወላ ንሶሻል ሸንስት ክትድውል ከለኻ ሶሻል ሸንስት መን ምዃንካ ከጻሪ የብሉን። ኦኬ፣ ከም ውልቀ ሰብ እቲ ጉዳይ ጥራይ እዩ ዘገድሶ። ስለዚ እስኻ ኦኬ፣ ወይ ከማን እስኻ ከም ውልቀ ሰብ፣ ከም ኣኖኒም ሽምካ ክዕቀበልካ ትደሊ ሰብ፣ ደብዳቤ ጽሒፍካ ኣብቲ ዝግብኦ ክፋል ቤት ጽሕፈት፣ ኣብኡ ደብዳቤ ጽሒፍካ ሽምካ ከይጸሓፍካ ክትገድፍ ትኽእል። ስለዚ ኣብ ሶሻል ሸንስተን ወይ ኣብ ማሕበራዊ ኣገልግሎት ምስ መጸ፣ ንሕና ኣይንምለስን ኢና። መን እዩ ደዊሉ ወይ መን እዩ ደብዳቤ ጽሒፉ ኢልካ ኣብቲ ዝጸሓፈን ዝደወለን ናይ ምምላስ እንታብሎ የብልካን ማለት እዩ። ኣሰራርሓ የለን። ኣሰራርሓ የለን። ስለዚ ዝኾነ ሰብ ኣብ ሶሻል ሸንስተን ክድውል ዝደሊ እሞ ሽሙ ክዕቀበሉ ዝደሊ እቲ ክፈልጦ ዘለዎ፣ ምኽንያቱ ሓደ ሓደ ግዜ ስለ ዘጋጥመና ክገልጾ ዝደሊ፣ ሽምካ ኣይትንገር፣ መን ምዃንካ ኣይትንገር፣ ጥራይ እቲ ጉዳይ እንታይ ከም ዝኾነ ክትነግር መሰል ኣለካ። ከም ዝበልናዮ ወይ ብደብዳቤ ወይ ደዊልካ። ዳሕራይ ኣብቲ ምጽራይ ክኸውን ከሎ በፍጹም ኣይጥቀስን ኢኻ እስኻ መን ከም ዝኾንካ፣ መን ከም ዝደወለ፣ ጥራይ ሓደ ኣኖኒም ወይ ሽሙ ክዕቀበሉ ዝድሊ ውልቀ ሰብ ከይበልና ሰብኣይ ድዩ ሰበይቲ ብዘየገድስ፣ እቲ ስድራ ሕጂ ኣይፈልጦን እዩ ማለት እዩ። መሰል ኣለዎ። ሓውና ናስር፣ ከምዚ ዝበልካዮ፣ ውሕስነት ናይ ቆልዑ፣ ውሕስነት ናይ ስድራ ቤታት፣ ብሰላምን ብንቡር ኣተዓባብያን ክዓብዩ ሶሻል ሸንስተን ካብ ዝቖመሉ መቖምታት ወይ ዘለዎ ሓላፍነት ተበጊሱ እዞም ክትጠቕሶም ዝጸናሕካ ስራሓት ይሰርሕ። ኣብ ውሽጢ ከምዚ ዝኣመሰለ ነገር ምጽራይ ተገይሩ፣ ሓገዝ ዝሕገዝ ምስ ተሓገዘ፣ ወይ እውን እንተ ደኣ ኣዝዩ ዘይንቡር ኩነታት ኮይኑ፣ ኣብ ገለገለ እዋናት ዘጋጥሙ ቆልዓ ካብ ስድራ ቤት ናይ ምሕዳግ ኩነታት የጋጥም እዩ። መዓስን እንታይ ምስ ዘጋጥም እዩ ቆልዓ ካብ ስድራ ሶሻልሸንስተን ብቋንቋ ሽወደን barnomhändertag ዝግበር ወይ ዝሕደግ? መዓስ እዩ? ናይ ብሓቂ ጽብቕቲ ሕቶ ሓው መሓሪ። ምኽንያቱ ከም ዝበልናዮ ቅድም ኣብቲ መእተዊ ብዙሕ ግዜ ኣብ ሜድያ ወይ ሶሻልሸንስተን ዝፍለጠሉ ከም ዝበልኩኻ እቲ ዝገርመኒ ወጻእተኛታት ጥራይ ደይኮናስ መብዛሕትኡ ወላ ኣብዚ ዓዲ ሽዊደናዊ ብመበቆሉ ዝመስሎ እንተ ደኣ ኣብ ሶሻልሸንስተን ሰብ ኣመልኪቱ ወይ ትካል ኣመልኪቱ ኣውቶማቲካሊ ብቅጽበት ቆልዓ ከም ዝውሰድ። ግን ኣነ ከብርሆ ዝደሊ ንኹሎም ከኣ ቁሩብ ከም ሉግናንደ ኢፌክት ክህልዎ ኣብ ማሕበራዊ ኣገልግሎት ኣብቲ ሕጊ ክልተ ዓንቀጻት ጥራይ እየን ዘለዋ። መዓስ ቆልዑ ክውሰዱ ዝግብኦም ማለት እዩ። እሰን ከኣ ጸቢቐ ክገልጸን እየን። እሰን ከኣ ቀዳማይ ነገር ሓንቲ ሚልዮላገን ትብል ወይ ሃዋሁ ናይ ስድራ እትብል፣ እታ ካልኣይቲ ከኣ በቲየንደ እትብል ወይ ከማን ኣገባብ በቲየንደ ብትግርኛ ዘርእዮ ጠባያት። ዘርእዮ ጠባያት መንእሰይ ክኸውን ከሎ። ሕጂ ብዝያዳ ግን ኣብታ ናይ ቆልዑን ናይ ስድራን እየ ከተኩር። እሱ ከኣ እንታይ ከም ዝበልናዮ ክልተ ዓንቀጻት ጥራይ እየን። ሚልዮላገን በቲየንደላገን። ኣብቲ ናይ ስድራ ንምጻእ እንታይ እቲ ምኽንያታት ንሶሻልሸንስተን ዝገድዶ ቆልዓ ካብ ስድርኡ ወሲዱስ ኣብ ካልእ ስድራ ቤት ንኸንብሮ? እሱ ኸኣ ኣብ ሽዌደን ኣይ ሆፕ ብዙሓት ትፈልጦ ንክኾኑ ካብ 1982 ቆልዓ ምግራፍ ወይ ምውቃዕ ወላ ኣገባብ ኣተዓባብያኻ ንክኸውን ኢልካ እትገብሮ ከም ገበን እዩ ዝቑጸር። ዘይንቡር መቕጻዕቲ። ዘይንቡር መቕጻዕቲ ከም ገበን እዩ ዝቑጸር ኣብ ሽዊድን። ስለዚስ ካብ 82 ኣትሒዙ፣ ሓድሽ ከማን ኣይኮነን። ካብ 79 ስጋዕ 82 ኣብኡታት ግዜ ኣትሒዙ ይብል። ዝኾነ ቆልዓ ወይ ዝኾነ ሰብ ኮታ እንተ ደኣ ካብ ካልእ ሰብ ማህረምቲ ወሪድዎ ወይ መግረፍቲ ወሪድዎ ብሕጊ ይተሓዝ ሰብ እዚ። ሕጂ ንሕና ከም ስድራ ወይ ከም ኣቦ ወይ ከም ኣደ እንተ ደኣ ኢድካ ወስ ኣቢልካ እሞ ቆልዓ ወቒዕካ እንታይ እዩ ዝኸውን? እቲ ቆልዓ ሱቕ ኣይብልን እዩ መብዛሕትኡ ግዜ። ኣብ ዶጊስ ምስ ከደ ወይ ኣብ ቤት ትምህርቲ ምስ ከደ ንዶጊስ ይነግር ወይ ይዛረብ ማለት እዩ። እሶም ከኣ ናይ ምምልካት ግዴታ ኣለዎም ማለት እዩ። ናይ ግድን ኣብ ሶሻልሸንስተን ኣንሜላ ክገብሩ ኣለዎም። ዳሕራይ ብዙሓት ስድራታት ኣነ ክፈልጥዎ ዝደሊ ብዙሕ ግዜስ ንዓና ከይነገሩና ስለምንታይ ደኣ ንሶሻልሸንስተን ነጊሮም ይበሃል። ብጣዕሚ ንዓና እውን ብዙሕ እዩ ዝመጸና ከምዚ ሕቶ። እወ። እሱ ኸኣ ኣነ ከብርሆ ዝደሊ ብሕጊ ዶጊስ መዋእለ ቆልዑ ወይ ቤት ትምህርቲ ክልኩላት እዮም ብሕጊ ንምስ ስድራ ንክዛረቡ ኣንሜላ ከይገበሩ ከየመልከቱ ከለዉ። ምኽንያቱ ከም ዝበልናዮ እቲ መውቃዕትን መግረፍትን ከም ገበን ስለ ዝቑጸር እቲ ከጻርዮ ዘለዎ ኣካል ሶሻልሸንስተን ከማን ፖሊስ ይተኣታቶ እዩ። ምኽንያቱ ገበን ስለ ዝተቖጽረ ሶሻልሸንስተን ጥራይ ኣይኮነን ኣብዚ ጉዳይ ዝኣቱ፣ እንታይ ደኣ ፖሊስ ከማን ክኣቱ እዩ። ኣኽባሪ ሕጊ እዋ። ኣኽባሪ ሕጊ ክኣቱ እዩ። ከም ዝበልናዮ እቲ መውቃዕቲ ወይ መግረፍቲ ሓደ ካብተን ሕቶታት ናብ ሶሻልሸንስተን ኣብጺሐን ቆልዓ ስጋዕ ኣብ ምውሳድ ዘብጽሓ ጉዳያት እዮም። እቲ ካልኣይ ከማን ዝያዳ ከብርሆ ዝደሊ ከምቲ ቅድም ዝገለጽክዎ ኣብ ስድራ ኣብ ናይ ዘይንቡር ዓይነት ኣተዓባብያ ወይ ከመይ ጌርካ ቆልዓኻ ትተሓሓዞ ማለት እዩ። ኣብ ከምኡ ፎር ኤግዛምፕል ንምሳሌ እንተ ደኣ ቆልዓ ቤት ትምህርቲ ካብ ንግሆ ጠምዩ መጺኡ ከይቆረሰ እንድሕር መጺኡ፣ ዝያዳ ተኩረላ ኣለኹ፣ ደቅኹም ኩልኹም ኣቕሪስኩም ስደድዎም ንዳጊስ። እንተ ደኣ ከይቆረሰ መጺኡ ጠምየ ኢሉ፣ እንተ ደኣ ከም ዝበልናዮ ናይ ስኑ ኣብ ታንድሌካሪ ወይ ናይ ስኒ ሓኪም ዘይውሰድ እንድሕር ኮይኑ፣ ስጋዕ ኣብ ዘይምብላዕ፣ ክበልዕ ኣሎ ኣብ ዘይክእል ኩነታት እንድሕር በጺሑ፣ ክዳውንቱ ከም ዝበልናዮ ምስቲ ኣገባብ ኩነታት ኣየር ዝኸይድ ኣብ ግዜ ሓጋይ፣ ኣብ ግዜ ክረምቲ፣ ኣብ ዝኾነ እቲ ዘሎ ዝተፈላለየ መሰረታዊ ነገራት ዘድልዮ። ዘድልዮ እንተ ደኣ ዘይተማልኣሉ ኮይንካ፣ ኢን ኣዲሽን እንተ ደኣ ብዙሕ ተግሳጽ፣ ኣብ ገዛ ኣእምራዊ ሽግራት እንተ ደኣ ተሕድረሉ ኮይንካ ነቲ ቆልዓ፣ ጸርፊ፣ ሕማቕ ዓይነት ኣገባብ ምጥቃም፣ ካብ ብዙሕ ነገራት ንሱ ዝጠልቦ ምእጋድ፣ እዚ ንብሎ ዘለና እንታይ ማለት እዩ? እቲ ቆልዓስ ኣብቲ ስድራ ናይ ብሓቂ ሰላም ኣብ ዘይረኽበሉ ኩነታት ክበጽሕ ከሎ፣ እዚ እውን ሓደ ካብቲ ዓቢ፣ ዓቢ፣ ዓቢ ሽግራት ኣብ ሶስያል ሸንስተን ኣብጺሑን ኣብ ቆልዓ ስጋዕ ኣብ ምውሳድ ዘብጽሓልካ ጉዳይ ክኸውን ይኽእል እዩ። ከምቲ እቲ ቅድም ዝገለጽናዮ ከማን እንተ ደኣ ብናይ ኣእምራዊ ሽግር ይኹን ወይ ብናይ ወልፍታት መስተ ወይ ገለመለ ምዝውታር ቆልዓኻ ክትናቢ ዘይትኽእል እንድሕር ኮይንካ፣ እሞ ቆልዓ ዝህሰ እንድሕር ኮይኑ በዚ ጉዳያት እዚ፣ እዚ ኸማን ሓደ ካብቲ ጉዳያት ኣብ ሶስያል ሸንስተን በጺሑስ ኣብ መውሰዲ ዘብጽሕ። ካልእ ኸኣ እንተ ደኣ ኣከለ ስንኩል ኮይንካ እሞ ቆልዓኻ ክትናቢ ዘይትኽእል፣ ሓገዝ ተዋሂቡካ እውን እዚ ሓገዛት ስጋዕ ኣብ ከተተግብሮ ዘይትኽእለሉ ኩነታት እንድሕር በጺሕካ እሞ ንዚ ቆልዓ ክትሕግዞ ዘይትኽእል እንድሕር ኮይንካ ኸማን ስጋዕ ኣብ ምውሳድ የብጽሕ። ስለዚ ኣነ ሰብ ክርድኦ ዝደሊ ቀዳማይ ነገር እቲ ዶጊስ፣ መናበይ ቆልዑ ወይ ቤት ትምህርቲ ከመልክት ከሎ ኣብ ሶስያል ሸንስተን፣ ንስድራ ንኸይነግር ደልዩ ደይኮነስ፣ ብሕጊ እቲ ሕጊ ክልኩል እዩ። ክልኩል ስለ ዝኾነ። ያ። ዳሕራይ፣ ስለምንታይ ደኣ ኣብ ስጋዕ ኣብ ቆልዓ ምውሳድ ንበጽሕ? እንታይ እቲ ኣገባብ? መን እዩ ቆልዓ ዝወስድ? እቲ ኣገባቡ ኸ ስጋዕ ኣብ ካልእ ስድራ፣ እቲ ቆልዓ ምብጽሑስ እንታይ እቲ ኣገባብ ዝካየድ? ብዙሕ ሰብ ዘይፈልጦ፣ ማሕበራዊ ኣገልግሎት ወይ ሶስያል ሸንስተን ደይኮነ እቲ ቆልዓ ዝወስድ፣ እንታይ ደኣ ስጋዕ ኣብ ቤት ፍርዲ እዩ ዝበጽሕ እቲ ጉዳይ። እቲ ሶስያል ሸንስተን ዝገብሮ እንታይ? ኦሚድልባርት ኦምሄንደርታጋንደ ወይ ብቕጽበት ግዝያዊ፣ እቲ ቆልዓ ኣብ ካልእ ቦታ ንኽዕቀብ ምግባር ጥራይ እዩ። እሳ ጥራይ እያ ዓድል ዘላትካ ከም ሶስያል ሸንስተን ስጋዕ እቲ ጉዳይ ዝጻረ። ኣብ መንጎ ሰሙን ከኣ ንስኻ ናይ ግድን ከም ማሕበራዊ ኣገልግሎት ወይ ከም ሶስያል ሸንስት ኣብ ቤት ፍርዲ ክተመልክት ኣለካ። ከምዚ ተረኺቡ እዚ ቆልዓ ሕጂ ንግዚኡ ኣብ ግዝያዊ መቐመጢ ስድራ ቤት ተቐሚጡ ኣሎ። ስለዚስ እንታይ ክግበር ኣለዎ ዝብል ሕቶ ኣብ ቤት ፍርዲ እዩ ዘብጽሕ። ብሕጊ ክውሰን። ብሕጊ ክውሰን ማለት እዩ። ወላ ኣብኡ ከይበጻሕካ ከለኻ ከማን፣ ከም ብዙሓት እንፈልጦ ኣብ ኮሚዩናት ሶስያል ኔምደን ዝበሃል ኣሎ። እዚኦም ፖለቲካውያን ካብ ዝተፈላለየ ፓርቲስ ዝቖሙ እሞ ልክዕ ከም መንግስቲ ናይ ኮሚዩን ዝቑጸሩ ናይ ፖለቲካ ናይ ሹመኛታት። ሹመኛታት ንሶም እዮም ከማን ቅድም ሶስያል ሸንስተን ወላ እቲ ቆልዓ ንክውሰድ እንተ ደኣ ተበጺሑ ወይ ተወሲኑ፣ እቲ ናይ ሶስያል ኔምደን ናይ ኮሚዩን ሹመኛታት ሓደ ካብኦም እንተ ደኣ ፌርማ ዘይሃበካ፣ እቲ ቆልዓ ክትወስዶ ኣይትኽእልን ኢኻ። ኦኬ። ስለዚ ብዙሕ ኣገባባት እዩ ዘሎ። ቆልዓ ምስ ወሰድካ ኸ፣ ከም ዝበልናዮ ቅድም ዳርጋ ሰሙን ኣብ ሓደ መጽንሒ። መጽንሒ ቦታ ወይ ኩርሄም፣ ይፈላለ። ፋሚሊሄም ዝበሃል ኣሎ፣ ናይ ንብዙሕ ግዜ ቆልዓ ዝቕመጦ፣ ወይ ኩርሄም፣ እሱ ኸኣ ግዝያዊ መዕቀቢ ማለት እዩ፣ ንቆልዓ ኣብኡ ተቐምጦ። ሕጂ ኣብ ግዜ ሰሙን ኣብ ቤት ፍርዲ ምስ ኣብጻሕካዮ እቲ ጉዳይ፣ ፎርቫልቲንግስሬትን ዝበሃል፣ ንሶም ሕጂ መልሲ ህቡኻ ማለት እዩ። ኦኬ፣ እቲ ጉዳይ ብዝያዳ ሶስያል ሸንስተን ከጻርዮ ኣሎ፣ ኣብ መንጎ ውሱን ግዜ እቲ ጉዳይ ስጋዕ ኣብ ቤት ፍርዲ ዝበጽሕ። ኣብዚ ግዜ እዚ እንታይ እዩ ቤት ፍርዲ ሕጂ እንታይ ይገብር? ነቶም ስድራ ሓደ ኣድቮኬት ወይ ጠበቓ ይገብረሎም፣ ነቶም ቆልዑ ወይ ነቲ ቆልዓ ሓደ ጠበቓ ይገብረሉ። ሶስያል ሸንስ ናይ ባዕሉ ጠበቓ ኣለዎ። ሕጂ እቲ ኣገባብ እንታይ ማለት እዩ? ሕጂ፣ ሶስያል ሸንስ እቲ ጉዳይ ናይቲ ቆልዓ የጻሪ ወይ ናይ ቆልዑ የጻሪ። እሱ ኸኣ ምስ ስድርኡ ብምራኻብን ምስ ዶጊስ ወይ ቤት ትምህርቲ እቲ ዘመልከተ ምርኻብን ጉዳይ የጻሪ ወይ ሓበሬታ ኩሉ ዝመጸ ኩሉ የጻሪ። ሓበሬታ ዝመጸ ይእክብን የጸራርን ማለት እዩ። እዚ ኡትሬድኒን ተኸፊቱ ኣሎ ማለት ወይ መርመራ። ሕጂ እቲ ጠበቓ ናይ ቆልዓ ንበይኑ ምስቲ ቆልዓ ይራኸብ። ሶስያል ሸንስን ኣብ ዘየለሉ ግዜ ኣብቲ ኩርሄም፣ ወይ ናይ ግዝያዊ መቐመጢ ቦታ እቲ ቆልዓ ዝተወስዶ ተቐሚጡሉ ዘሎ። ዘሎ ኣብኡ ኸይዱ ጉዳይ እቲ ቆልዓ የጻሪ፣ ምስቲ ቆልዓ ይራኸብ። ሕጂ እቲ ጠበቓ ናይቲ ቆልዓ ኸማን እንታይ ይገብር? ሓበሬትኡ ይእክብ ማለት እዩ። ከም ዝበልና እቶም ስድራ ኸኣ ጠበቓ ኣለዎም ናቶም። ሕጂ እቲ ጠበቓ ናይቶም ስድራ ኸኣ ምስ ስድራ ተራኺቡ ኩሉ ሓበሬታ ብዛዕባ እታ ስድራ እንታይ ከም ዝብሉ ንሶም፣ ብዛዕባ እቲ ዝተረኺቡ ዘሎ ጉዳይ እንታይ ዓይነት መልስታት ኣለዎም ከኣ ሓበሬትኡ ይእክብ። ከም ዝበልና ሕጂ ሰለስተ ጠበቓታት እዮም ዘለዉ። እዋ። ናይ ሶስያል ሸንስ፣ ናይ ማሕበራዊ ኣገልግሎት፣ ናይ ስድራ ጠበቓ፣ ናይ ቆልዓ ጠበቓ። እዚ ጉዳይ እዚ ኩሉ ምስ ተጻረየ ሕጂ ኣብ መን ይኸይድ? ኣብ ቤት ፍርዲ ይኸይድ። ሕጂ ኣብ ቤት ፍርዲ ኩልኻ ናትካ ሓበሬታታትካ ተቕርብ ማለት እዩ። እቲ ቆልዓ ናይቲ ካብ ቆልዓ ዝኣከቡ ሓበሬታ የቕርብ። ሶሲያል ሸንስት ናቱ ኡትሬድኒን ወይ መርመራ ሓበሬታ ዝኣከቦ የቕርብ። እቲ ጠበቓ ናይ ስድራ ኸዓ ካብ ስድራ ዝረኸቦ ኢንፎርሜሽን ወይ ኩሉ የቕርብ። ሕጂ ኣብ መጨረሻ እዚ ቆልዓ እዚ ወይ ኣብ ስድርኡ ይመለስ ወይ ከማን ኣብ ፋሚሊ ሄም ዝበሃል ኣብ ቀዋሚ መዓቀቢ ቦታ ወይ ስድራ ቤት ድውስኖ፣ እቲ ሰብ ክፈልጠለይ ዝደሊ እንታይ እዩ? እቲ ቤት ፍርዲ እዩ። ስለዚ ሶሲያል ሸንስትን ኣይኮነን። ሶሲያል ሸንስትን ስርሑ ጥራይ እንታይ እዩ? እቲ መጀመርያ ግዜ እቲ ቆልዓ ሓለዋ ወይ ምክልኻል ስለ ዘድልዮ ካብቲ ስድራ፣ ካብቲ ዝተወቂዑሉ ዘሎ ወይ ተገሪፉሉ ዘሎ ስድራ ኣሊኻ ኣብ ካሊእ ተቐምጦ ጥራይ። ስለዚ ቆልዓ ዝወስድ ዘሎ ቤት ፍርዲ ደኣ እምበር ሶሲያል ሸንስተን ኣይኮነን። ዝያዳ ኸማን ኣብዚ ኣነ ከብርሆ ዝደሊ ንብዙሕ ስድራታት፣ ቆልዓ ተወቂዐ ኢሉ ምስ ኣመልከተ ናይ ግድን ሶሲያል ሸንስተን ይግደድ እቲ ጉዳይ ኣብ ፖሊስ ከብፅሖ። ሕጂ እቲ ገበን መን እዩ ዝምርምሮ? ፖሊስ። ሶሲያል ሸንስተን ዘይኮነስ ፖሊስ እዩ ዝምርምሮ። ብዙሕ ምሳሌታት ኣሎ። ስድራ ስጋዕ ኣብ ቤት ማእሰርቲ ዝበፅሑሉ ብምኽንያት ቆልዓ መህረምቲ፣ መግረፍቲ ምዝውታሮም ማለት እዩ። ስለዚ ከም ዝበልና ብዙሕ ነዊሕን ብዙሕ ኣገባባትን ብዙሕ ክግበሮ ዘለዎ ጉዳይ እዩ። እቲ ቆልዓ ምውሳድ ከዓ ከም ሶሲያል ሸንስተን ናይ መጨረሻ መፍትሒ ደኣ እምበር ናይ መጀመርያ መፍትሒ ኣይኮነን። እዋ፣ ሓውና ናስር፣ ኣብዚ ሰፊሕ ጽቡቕ ዝኾነ ሓበሬታን፣ መስርሕ ምውቃዕ ቆልዓ ብሕጊ ክልኩል እዩ ኣብ ሽወደን። ምውቃዕ ቆልዓ ጥራይ ዘይኮነ ካብ ዓቐን ንላዕሊ ዘይንቡር ናይ መቕጻዕቲ ኣገባባት እውን። ንመጀመርያ ግዜ ተጋግዩ ቆልዓ ኣቦ ይኹን ኣደ፣ ኣባላት ስድራ ቆልዓ ኣብ ዝወቕዕሉ እዋን ንመጀመርያ ግዜኦም ናይ መጀመርያን ናይ መጨረሻን ክትከውን ትኽእል እያ እታ ምውቃዕ ሓንሳብ። ኣዎ። ሶሻል ሸንስተን ከመይ እዩ ዝርእዮ ከምዚ ዓይነት ኣገባባት ክኸውን ከሎ? ምኽንያቱ እዚ ካብ ተኸታተልትና ዝመጽእ ሕቶ እዋ፣ ናይ ብሓቂ ጽቡቕ ሕቶ። ከም ዝበልናዮ እንተ ደኣ ብሕጊ ሓደ ነገር ክልኩል ኮይኑ ብዘየገድስ፣ መጀመርያ ግዜ ድዩስ መጨረሻ ግዜስ፣ እቲ ሕጊስ ክትግበር ኣለዎ። እቲ ዝበለጸ ካብ መውቃዕትን መግረፍትን ከምዚ ዓይነት ቮልድ ምጥቃም፣ ጎነጽ። ጎነጽ ምጥቃም ክንቁጠብ ክንፍትን ኣለና። ርዳእኒ ብዙሓት ካባና ከም ዓበይቲ ምስ መጹ ብዛ ዓዲ፣ ኣብ ሽዊድን፣ ኣብ ዓድታትና ከለና ኩልና ዳርጋ ተወቂዕናን ተገሪፍናን ኢና ዓቢና። ግን፣ ከም ዝበሃል፣ ኣብ ሓደ ዓዲ ክትመጽእ ከለኻ ወይ ግበረሉ ግብሩ ወይ ግደፈሉ ምድሩ። እዋ። እዎ፣ ስለዚ ንሕና እንተ ደኣ ኣብ ሽዌደን ክንቅመጥ ኢና ኢልና መጺና እሞ ዕቑባ ሓቲትና፣ ስጋዕ ኣብ ናይ ሽዊድን ዜግነት ምውሳድ በጺሕና እቲ ዘሎ ሕግታት ተኸቲልና ማለት እዩ። ሓደ ካብቶም ሕግታት ከዓ እዚ ሕጊ ቆልዓ ምግራፍ ወይ ምውቃዕ ዝኽልክል እዩ። ሕጂ እቲ እንታይ እዩ ከዓ ኣብዚ ሕጂ መጀመርያ ግዜ ክኸውን ከሎ እቲ ቆልዓ፣ ተወቂዑ ወይ ገለመለ ክምልከት ከሎ ብዙሕ ሓገዛት ዝግበር ኣሎ ኣብ ሶሲያል ሸንስተን። ንኣብነት? ሕጂ እቲ ኣገባብ ኣወቃቅዓ ኸማን እንታይ ዓይነት ስምብራት ኣለዎ እቲ ቆልዓ? ብዙሕ፣ ገዚፍ መውቃዕቲ ድዩ፣ ቀሊል መውቃዕቲ ድዩ? ከማን እዚ ኩሉ ንስኻ ትምርምሮ ኢኻ። ይግምገም እዩ። ይግምገም እዩ። ኣብ ገምጋም በጺሕካ ዳሕራይ እዞም ስድራ እዚኦም፣ እቲ ካብ ሶሲያል ሸንስተን ዝወሃብ ሓገዝ፣ እቲ ሓገዝ እንታይ እዩ? ከም ዝበልናዮ ብዙሕ ግዜ ናይ ምኽሪ ምሃብን ናይ ምዕዶን ሳምታልስ የልፕ ኣለዎ። ስፔሻሊስተር ኣብ ሶሲያል ሸንስተን፣ ከምዚ ናይ ቆልዓ ከተዕቢ ወይ ገለመለ ከመይ ናይ ጌርካ ቆልዓ ከም ተዕቢ? ኣገባብ ኣተዓባብያ ሽግር እንድሕር ኣለካ፣ እንታይ ዓይነት ኣገባብ ክትክተል ከም ዘለካ። ሕጂ ሓደ ካብቶም ኤግዛምፕልስ ወይ ምሳሌታት ኮሜት ፎር ኤልድራ ዩትቢልዲንግ ዝበሃል ኣሎ። እሱ ኸዓ ከመይ ጌርካ ምስዚ ቆልዓስ፣ ሽግራት ክፈጥረልካ ከሎ ብገዛስ እንታይ ዓይነት ኣገባብ ክትጥቀም ኣለካ ኣብ መውቃዕቲ ከይበጻሕካ። ብዙሕ ሓገዛትን፣ ብዙሕ ሮድ ወይ ሓገዛት ናይ ብዘረባ ይኹን እንዳርኣዩኻ ብፊልም ይኹን ገለ መለስ ከመይ እንታይ ዓይነት ኣገባብ ክትጥቀም ኣለካ ብዙሕ ሓገዛት ዝወሃብ ኣሎ ኣብ ሶሻል ሸንስተን። ስለዚስ ኣነ ክብሎ ዝደሊ ከማን ዝያዳ ንስድራታትና ብዙሕ ግዜ ኣብዚታት ከይበጻሕና እንተ ደኣ ቁሩብ ኣፋፍኖት ናይ ሽግር ርኢና ኣብ ስድራ ሓገዝ ንጥለብ። ሓገዝ ክሓትት ይኽእል እዩ እቲ ስድራ። ሓገዝ ኩሉ ግዜ ስድራ ክሓትት ይኽእል እዩ። ወኩሉ ግዜ እቲ ዝበለጸ ኸዓ ሓገዝ ምሕታት ስጋዕ ኣብ ሽግር ከይበጻሕካ። ምኽንያቱ ከም ዝበሃል ሓባእ ቁስሉ ሓባእ ፈውሱ። ስለዚ ቁሩብ ቁስሊ እንድሕር ኣለና ንሓክሞ። እሱ ኸዓ ሓገዝ ንድለ። ብዙሕ ሓገዛት ዝወሃብ ኣሎ ኣብ ሶሻል ሸንስተን። ክቡራት ተኸታተልቲ መደብና፣ ገለ ካብቲ ብዙሕ ሕቶታትኩም ኣብዚ ምስ ሓውና ናስር ብኣዝዩ ሰፊሕን ገላጽን ብዝኾነ መንገዲ ይገልጾ ኣሎ። ብዛዕባ ኣተዓባብያ ቆልዑን ቆልዑ ከመይ ጌርና ክነዕብዮምን ከመይ ጌርና ክንመኽሮምን ብኸመይ ኣገባብ ክንኣልዮምን ከነዕብዮምን ከም ዘለና ኣብ ሽወደን ኣብ ነፍሲ ወከፍ እትቕመጡሉ ኮምዩን ዘሎ ቤት ጽሕፈት ማሕበራዊ ጉዳያት ብምኻድ ኣነ ኣብ ኣተዓባብያ ቆልዑ ሓገዝ ይደሊ እየ ብምባል ከተመልክቱን ነቲ ዘመልከትኩሞ ሓገዝ ከኣ ክትረኽቡን ከም ትኽእሉ ሓውና ናስር ብሞይኡ ዝሰርሓሉ ዘሎ ስለ ዝኾነ ብሰፊሕ ገሊጽዎ ኣሎ። ካብዚ ርእሲ እዚ ከይወጻና ብዙሕ ንትንክፎም ነገር ክህሉ እዩ። ሓውና ናስር፣ ካብ ተመክሮኻ እቶም ብበደል ቆልዓ ወይ ጎነጽ ተጠቂሞም ኣብ ማእሰርቲ ከብጽሕ ዝኽእል ዝበሃል ዓበይቲ ጌጋታት ኣብ ልዕሊ ቆልዓ ወይ ውላድካ ብኣብነት ጌርካ ዶ መብራህካልና? እወ፣ ከም ዝበልናዮ ካብቶም ዓበይቲ ሽግራት ስጋዕ ኣብ ማእሰርቲ ከብጽሓና ዝኽእል ከም ስድራታት ናይ መውቃዕቲ ወይ ናይ ጎነጽ ምጥቃም፣ ቮልድ ምጥቃም። ብተደጋጋሚ። ብተደጋጋሚ ክኸውን ከሎስ፣ ከም ዝበልናዮ ብሕጊ ክልኩል እንድሕር ኮይኑ ክልኩል እዩ። ስለዚ ዝኾነ ሓደስ ብሕጊ ክልኩል እዩ ኣይትስረቕ ክብለካ ከሎ እንድሕር ሰሪቕካ ናይ ግድን ኣብ ቤት ማእሰርቲ ክትኣቱ ኢኻ። ስለዚስ እንተ ደኣ ብሕጊ ክልኩል ኮይኑ ኣይንጠቀመሉ እዚ ጉዳይ እዚ። ካብቶም ዓበይቲ ጉዳያት እዚ ኣብ ቤት ማእሰርቲ፣ ስፔሻሊ ኣብ ቤት ማእሰርቲ ዘብጽሕ መግረፍቲ ምውቃዕ ካብቶም ዓበይቲ ጉዳያት እዚኦም። እቲ ካልእ ጉዳያት ኣትሊስት ሓገዝ እንዳሃብካ ከተቃልሎ ትኽእል ኢኻ። ግን እታ መውቃዕቲ ትበሃል ናይ ግድን ናይ ግድን ክንቁጠብ ክንፍትን ኣለና። ዝያዳ ከማን ከብርሆ ከዓ ዝደሊ እቲ ናይ ስነ ኣእምራዊ ሽግራት ኣብ ቆልዑ ዘሕድሮ ሬላኹንስ ፕሮብሌም ወይ ናይ ርክባት ሽግር ኣብ መንጎ ስድራ ክርከብ ከሎ፣ እዚ ከማን ካብቲ ዓብዪ ዓብዪ ሽግራት እዩ። ምኽንያቱ እስኻ ካብቶም ዓበይቲ ምሳሌታት ናትካ ትርእዮም ኣዴኻን ኣቦኻን እንተ ደኣ ኣብ መንጎኦም ናይ ርክብ ሽግር ኣሎ፣ ጸርፊ መንጎኦም እንድሕር ኣሎ፣ ከማን ዝያዳ ከተኩረላ ዝደሊ ንሕና ከም ኣሰብኡት ብዙሕ ግዜ ናይ ጎንፂ ናይ መህረምቲ ኣገባብ ንጥቀም ኢና። ሕጂ ኣዲኡ ዝተወቅዐት ቆልዓ እንታይ ኮይኑ ይስምዖ? መን እዩ ከዓ ዝወቅዕ ዘሎ? ኣቦኡ። ስለዚ ኣቦን ኣደን እቶም ንሕና ከም ዓበይቲ ምሳሌታትና እንርእዮም እንተ ደኣ ሽግሮም ብከምዚ ኣገባብ ዝፈትሕዎ ኮይኖም፣ ስፔሻሊ ኣቦ ስድራ እንተ ደኣ ነደ ዝወቅዕ ኮይኑ መንጎ ኣብ ቅድሚ ቆልዑ እንተ ብዙሕ ከዓ ብዙሕ ግዜ ብዙሕ ዓይነት ጸርፍታት፣ ዘይንቡር ጸርፍታት ኣብ ቅድሚኦም ዝጥቀም እንድሕር ኮይኑ፣ እቶም ቆልዑ ስነ ኣእምራዊ ሽግር ይሓድሮም ማለት እዩ። ስለዚ ኣብ ገዛኻ ሰላም እንድሕር ዘይተረኽበ ኣበይኻ ክትከይድ? ሶሻል ሸንስተን ኣብዚኣ ጉዳይ ጽቡቕ ሕቶ፣ ጽቡቕ ኣርእስቲ ልዒልካ ስለ ዘለኻ፣ ሓደ ካብቲ ብብዝሒ ዝመጹ ሕቶታት እዩ። ብግልጺ ንዓና ኣይሓቱናን እዮም። እቲ ማለት እቲ ዝሕተቱ ሕቶታት ንሕና ሞያተኛታት ሓበሬታ ኢና ነምጽእ፣ ከምዚ ከማኻትኩም ሰብ ሞያ ኣምጺእና ንዛረብ። እዚኣ ጉዳይ ምእንቲ ከተብርሃ፣ ኣብ ከምዚ ዓይነት ሚልዮ ዝዓቢ ቆልዓ ናይ ሶሻል ሸንስት ሮል ወይ ከዓ ናይ ሶሻል ሸንስት ናይቲ ስኻ ትሰርሓሉ ቤት ጽሕፈት ተራ እንታይ እዩ ዝኸውን? ንኣብነት ሓደ ስድራ ዘይከባበር፣ ጎነጽ ዝሕውስ ወይ እውን ኣብ ቅድሚ ቆልዑ ዝተፈላለዩ ንቡር ዘይኮነ ኣብ መንጎ ሓዳር ወይ ኣቦን ኣደን ንቡር ዝኾነ ሰላማዊ ህይወት ዘይምህላው ነቲ ቆልዓ ዝፈጥሮ ስነ ኣእምራዊ ጸቕጢ ኣለዎ። ኣብዚ ጉዳይ እዚ ናይ ቤት ጽሕፈት ማሕበራዊ ጉዳያት ተራ እንታይ እዩ ዝኸውን? እዋ፣ ናይ ብሓቂ ከም ዝበልና ከምዚ ዓይነት ኩነታት ክርከብ ከሎ፣ መመልከቻ መጽእ ማለት እዩ። ኣንሜላ ንመጽእ ንሶሲያል ሸንስተን። ስለዚ ነቶም ስድራ ክትራኸቦም ከለኻ ብዙሕ፣ ብዙሕ፣ ኩሉ ግዜ ብዙሕ ደግማ ኣለኹ እዛ ቃል እዛ፣ ሓገዛት ዝወሃብ ኣሎ። እሱ ከዓ ኣለና ከምዞም ፋሚሊ ቢሃንድላረ ዝበሃሉ ወይ ሓገዝቲ ንስድራ። ፋሚሊ ቢሃንድሊን እንታይ ማለት እዩ? እንተ ደኣ ሽግር ኣሎ ኣብ ስድራ፣ ትራኸብ። ሕጂ እቲ ጎነፅኩም እንታይ እዩ ምኽንያቱ? ስለምንታይ ኢኹም ትባእሱ ዘለኹም? እንታይ እቲ ሽግር? ካብ መሰረቱ መርሚሮም ኡትሬዳ ገይሮም፣ እዚ ብከምዚ ዓይነት ኣገባብ እንተተመያየጥኩም ይሓይሽ። ሓደ ኣቦ ወይ ኣደ እንተ ደኣ ኮርዩ ሓደ ካብቶም ወለዲ ኣብ ካልኣይ እንድሕር ኮርዩ፣ ኣትሊስት ኣብ ግዜ ኩራኹም ሲ ኣብ ቅድሚ ደቅኹም ኣይትግበርዎ። እንተ ደኣ ኣነ ሓሪቐ ኣለኹ ከም ኣቦ ካብ ደገ መፅአ፣ እታ ኣደ ኣትሊስት ነቲ ሃዋሁ ናይቲ ገዛስ ክተዝሕሎ ክትፍትን ኣለዋ። ኣነ ከዓ ከም ኣቦ ክንዲ ኣብ ቅድሚ ቆልዑ ዝበኣስን ዝገራጨውን፣ ብዙሕ ሕማቕ ዓይነታት ኣገባብ ምጥቃምን ኣትሊስት ካብቲ ገዛ ገለል ይብል። ወፅየስ ፓውስ ይውሰድ። ይእለይ ካብ ፀገም። ይእለ ካብቲ ቦታ ኣትሊስት ንሰዓት ፍርቂ ሰዓት ዝኸውን ዳሕራይ ምዛሓልኩ እመለስ። እቲ ዝበለፀ ኣገባብ ምምያጥ፣ ኮሚኒኬሽን። ምምያጥ። ምምያጥ እዩ። ተመያይጥካ፣ ተዘራሪብካ ብዘረባ ዘይፍታሕ ጉዳይ የለን። ብዙሕ ግዜ ኣብ ዘረባ እቲ ጉዳይ፣ እቲ ዲስከሽን ጌርና ተመያይጥና እንታይ እቲ ጌጋ፣ ስለምንታይ ኣብዚ ኩነታት እዚ በፂሕና፣ ብምንታይ ዓይነት ክንፈትሖ ንኽእል? ንሕና እንድሕር ዘይንኽእል ኮይንና ከም ስድራ፣ ከም ዝበልናዮ ሓገዝ ኣሎ። ኣብዞም ፋሚሊ ቢሃንድላር ዝበሃሉ ኬድና ወይ ፎር ኤልድራ ሳምታል ዝበሃል ኣሎ፣ ሓገዝ ንዓበይቲ። ንዓበይቲ። ቆልዑ ኣብ ዘየለውሉ ግዜ ኬድና እቲ ሽግርና ገሊፅና፣ እዚ ንዝን እዝን ሽግር ኣለናስ ብኸመይ ጌርኩም ትተሓጋገዙና? ብዙሕ ሓገዛት ክወሃብ ይኽእል እዩ። ብክኢላታት። ብክኢላታት፣ ምኽንያቱ እቶም ክኢላታት እቲ ጉዳይ ብዙሕ ግዜ ስለ ዝረኣይዎ፣ ብዙሕ ዓይነት ምኽርታት ሮድ ክህቡኹም ይኽእሉ። እሱ ከዓ ዳሕራይ ኣብ ትግባር ምውዓል እዩ። ያ። ጥራይ ሓገዝ ምኽሪ ተዋሂብካ ከማን እንተ ዳዳይ ትሰርሓሉ ኮይንካ ሽግር እዩ። ከማን ኣብዚኣ ከማን ክገልፃ ዝደሊ ኣብ ፍትሕ ክንበፅሕ ከለና ሓደ ሓደ ግዜ እቲ ላይፍ ኢዝ ላይፍ፣ ምኽንያቱ ኣብ ህይወትና ኣብ ምፍልላይ ከማን ኣብ ንበፅሓሉ ግዜ ኣሎ። ምስ ተፈላለና ኸ እንታይ እቲ ክግብር ዘሎ? ነቶም ቆልዑስ ብኸመይ ኣገባብ ጽቡቕ ናይ መንበሪ ሃዋሁ ክንፈጥረሎም ንኽእል? ወላ ከም ሰብኣይን ሰበይትን ኣብ ሓደ ገዛ ኣይንንበር፣ ንሕና ወለድቲ ኢና ማለት እዩ። ምኽንያቱ ከም ኣቦን ከም ኣደን ተፈላለኻ ኣብ ዝተፈላለየ ቦታ ኸ ክትቅመጥ። ስለዚስ እቲ ኣገባብ ርክብና ከመይ ይኹን? ነቶም ቆልዑ ኸ ከመይ ጌርናስ ንናብዮም? ክልቴና ወላ ኣብ ሓደ ቦታ ኣይንሃሉ። እዚ ኸማን ኣብ ሽግር እንድሕር ወዲቕና ፋሚልየረትን ትበሃል ኣሎ። ኣብኡ ብዙሕ ሓገዛት ከበርክቱልና ክእሉ ወይ ሳም ኣርቤት ሳምታል ትበሃል ኣሎ። ናይ ምትሕግጋዝ፣ ቆልዑኻ ንምዕባይ ትገብሮ ኣገባባት። እትገብሮ ኣገባባት። ምኽንያቱ ብዙሕ ግዜ ምስ ዝተፈላለየ ሰብ ኣብ ዘይከውን ሽግራት እዩ ዝኣቱ። ክሳብ ኣብ ነቲ ሓደ ወይ ኣደ ወይ ኣቦ ነቶም ቆልዑ ኣብ ኣዴኹም ኣይትኺዱ ወይ ኣቦኹም ኣይትኺዱ፣ እንደገና ብዛዕባ ኣቦን ወይ ብዛዕባ ኣደ ብዙሕ ሕማቕ ዘረባ ዝሰምዑ ቆልዑ ስለ ዘለዉ ካብኡ ንኽንቁጠብ ከምዚ ሳም ኣርቤት ሳምታል ዝበሃል ሓገዛት ኣብ ፋሚልየረተን ከኣ ኣሎ። ኦኬ። ሓውና ናስር፣ ዓብዪ ኣርእስቲ ኢና ልዒልና። ሓደ ብዛ ዓዲ ብመሰረቱ መሰረታዊ ኣቃውማ ናይ ሕብረተሰብን ክብርታቱን ዝሕሉ ቤት ጽሕፈት ከም ትሰርሕ መጠን ብዙሕ ጉዳያት ከነልዕል ንኽእል ኢና። ሰዓት ክግድበና እዩ። ኣብ መወዳእታ ተመሓላልፎ መልእኽቲ ተለካ ዕድል ክበካ። እወ፣ ቀዳማይ ነገር የቐንየለይ ነዚ ናይ ሶሻል ሸንስት ወይ ናይ ማሕበራዊ ኣገልግሎት ቤት ጽሕፈት እንታይነቱን እንታይ ከም ዝገብርን፣ ዝያዳ ኸማን እቲ ሽግራት ዘሎ እንታይ እቲ ምኽንያታት ኣብ ሶሻል ሸንስት እንደብጽሓና ንኸብርህ ዕድል ምሃብኩም ናይ ብሓቂ ጽቡቕ። ኣነ ንኹሎም ስድራታትና፣ ንኹሎም ኣሕዋትና፣ ኣሓትና ዝብሎ፣ ካብዚ ኣብ ሽግር ደውደቐና ጉዳያት ንቆጠብ። ብግዚኡ ሓገዝ ንሕተት። ሓገዝ ብጥርሑ ገንዘብ ከይከፈልካ ሓገዝ ዝወሃብ ብዙሕ ሓገዛት ስለ ዘሎ ኣብ ትቕመጥዎ ኮሚዩን ወይ ስታትስዴል ክፋል ናይ ኮሚዩን ደዊልኩም ሓገዝ ክትሓቱስ ትኽእሉ ኢኹም። ሓገዝ ክትሓትት ከለኻ ከዓ ናይ ግድን ኣይኮነን ክትምዝገብ ኣብ ሶሻል ሸንስተን። ብዙሕ ግዜ፣ እስኻ ሓገዝ ክትሓትት ከለኻ ኣበይ ክትከይድ ከም እትኽእል፣ ይነግሩኻ ማለት እዩ፣ የብርሁልካ። ስለዚስ ብዙሕ ሓገዛት ክወሃብ ስለ ዝኽእል፣ ንሕና ሜይቢ ከም ወጻእተኛታት ስለ ዘይንፈልጦ ክኸውን፣ መብዛሕትኡ ግዜ ኣብዛ ዓዲ ዝተወልዱን መበቆሎም ስዊድናኛታት ብዙሕ ይጥቀሙሉ እዮም። ግን ከም ወጻእተኛታት ብዙሕ ኣይንጥቀመሉን ኢና። ኣነ ቅሩብ እየ፣ ዝኾነ ሰብ ብኸመይ ኣገባብ ሓገዝ ክጠልብ ይኽእል ኢሉ ክሓተኒ ዝኽእል ከብርሃሉ እኽእል እየ። ስለዚ ውሑዳት ስለ ዝኾንና እቶም ተዛረብቲ ካልእ ቋንቋታት ይርድኣኒ እዩ። ብዙሕ ኢንፎርሜሽን ወይ ሓበሬታት ከም ዘየሎ። ብዙሕ ከማን ብቋንቋና፣ ፎር ኤግዛምፕል፣ ብትግርኛ ይኹን ወይ ብካልእ ቋንቋታት ብዙሕ ሓበሬታት ከማን ሜይቢ ክንረክብ ኣይንኽእልን። ግን እቶም ዘለና ውሑዳት ወላ ንኹን ደዊልኩም ከም ኣሕዋትኩም መጠን፣ ከም ኣሓትኩም መጠን ክንተሓጋገዝ ቅሩባት ኢና። ስለዚስ ኣብኣ ክድምድማ። ብዙሕ ብዙሕ የቐንየልና። ክቡራት ተኸታተልቲ መደብና፣ ንሓውና ኣብ ቤት ጽሕፈት ማሕበራዊ ጉዳያት ነዊሕ ኣገልግሎትን በቲ ሞያ ተተማሂሩ ዝሰርሕ ዘሎ ሓውና ናስር ማሕሙድ ብስለቲ ኣብ ምቕሉል ኣገባብን ገይሩ ንማሕበራዊ ጉዳያት ቤት ጽሕፈት ምስ ህይወትና ዘለዎ ምትእስሳራትን ዘገድሱ ጉዳያት ብደረጃ ስድራ ቤትን ከም ሕብረተሰብ ኣብ ሽወደን እንታይ ከም ዝመስል ክገልጸልና ጸኒሑ። ሓውና ናስር፣ ተስፋ ገብር ሎሚ ናይ መጀመሪኡን ናይ መወዳእትኡን ከም ዘይኮነ፣ ኣብ ቀጻሊ ካባኹም እንረኽቦ ሕቶታት ናብኡ ብምባል ምትሕብባሩ ክህበና ምዃኑ ኦረዲ ቃል ኣትዩልና ኣሎ። ንሎሚ ምስ ሓውና ናስር ኣብ ጉዳይ ማሕበራዊ ጉዳያት ዝገበርናዮ ቃለ መጠይቕ በዚ ወዲእና ኣለና። ንስለቲ ኩሉ ዝሃበና ሓበሬታ ኣብ ልብና ኣሕድሮ እናበልና፣ ኣብ ስቱድዮ ኮይኑ ነዚ ናይ ሎማዓንቲ ክውን ክገብሮ ብምኽኣሉ፣ ደጊመ ንሓውና ናስር ማሕሙድ ብኣዝየ የመስግነካ። የቐንየለይ። ናይ ሎሚ 50 ደቂቕ መደብና በዚ ወዲእና ኣለና። ኣብ ዝመጽእ ዘሎ ሰሙን ብተመሳሳሊ ካልእ መደብ ስጋብ ንራኸብ፣ ሰላም፣ ደሓን ቀንዩ።